ንዜና ሃርሞኒ ሜድያ ዝመወለ ቡሽራ። ሽወደናዊ መንበሪ ወረቐት ወይ እውን ዜግነት ዘለዎም ኣባላት ግብረ ሽበራ ዳዕሽ መንግስቲ ሽወደን ከምጽኦም ከም ዘይደሊ ሚኒስትሪ ጉዳያት ወጻኢ ሓቢሩ። ሕብረት ኤውሮጳ 300 ሚልዮን ተወሳኺ ክታበት ብምውሓስ ሓድሽ ውዕል ምስ ኩባንያ ፋይዘር ከም ዝኸተመ ኣፍሊጡ። ጥዕና ሃበለይ ክቡራት ተኸታተልቲ ሃርሞኒ ሜድያ፣ ከመይ ኢልኩም ቀኒኹም? ንሎሚ 10 የካቲት 2021 ዝተዳለወ ዜናታት ሒዘልኩም ቀሪበ ኣለኹ። ምስ ኩሎም መሳርሕቲ ኣብ ስቱድዮ ሰላምታ ብምቕራብ ናብ ዝርዝር ክእትወኩም እየ። ሰናይ ምክትታል። ሕብረት ኤውሮጳ ካብቲ ቅድሚ ሕጂ ብዝዛየደ መልክዑ መገድን ኩነታትን ቀረብ ክታበት ንምምሕያሽ ተባሂሉ 3 ሚልዮን ሓድሽ ቀረብ ክታበት ምስ ኩባንያ መድሃኒት ፋይዘር ሓድሽ ውዕል ከም ዝኸተመ ጸብጻባት ካብ ስትራስቡርግ ሓቢሮም። ኮሚሽነር ሕብረት ኤውሮጳን በዓል መዚ ተቖጻጻሪ መድሃኒት ኤውሮጳን ነዚ ኣመልኪቶም ኣብ ዝሃብዎ መግለጺ፣ ኩነታት ዝርግሐ ክታበት ኤውሮጳ ውሑስ ንምግባር እኹል ክታበት ክህልወሉ ዝኽእል ባይታ ንምንጻፍ ነዚ ሓድሽ ውዕል ከም ዝኸተሙ ክፍለጥ ተኻኢሉ ኣሎ። ከም ዝፍለጥ፣ እቲ ሕብረት ምስቲ ዝሓሸ ዋጋ ዘለዎ ክታበት ኣስትራዜኔካ ውዕሉ ኣየኽበረን ብዝብል ሰበብ ኣብ ምስሕሓብ ኣትዮም ከም ዘለዉ ይንገር። ኮሚሽን ሕብረት ኤውሮጳ ነቲ ቅድሚ ቁሩብ መዓልታት ብመንግስቲ ኣሜሪካ ብዛዕባ ሰራዊት ኤርትራ ኣብ ውግእ ትግራይ ብምስታፍ ኣብ ልዕሊ ተጋሩ ኩሉ ዓይነት ሰብኣውን ወተሃደራውን ገበናት ምፍጻሙ ኣረጋጊጸ ብምባል ዝሃቦ መግለጺ ብምድጋፍ፣ ሕብረት ኤውሮጳ ብወገኑ ዘየማትእ ጭብጥታት ኣሎኒ ብምባል ንመርገጺ መንግስቲ ኣሜሪካ ብምድጋፍ ኤርትራ ብህጹጽ ሰራዊታ ካብ ትግራይ ክትስሕብን መንግስቲ ኢትዮጵያ ከኣ ኣብ ትግራይ ብሰራዊት ፈደራልን ምልሻታት ኣምሓራን ከምኡውን ሰራዊት ኤርትራ ንዝተፈጸሙ ኩሎም ግህሰት ሰብኣዊ መሰላትን ወተሃደራዊ ሕግታትን ክጻረይ ሓባራዊ ጻውዒት ኣቕሪቦም። ሕብረት ኤውሮጳ ብወገን ንኮሚሽነራት ወጻኢ ጉዳያቱ ኣቢሉ ኣብ ዝዘርግሖ መግለጺ፣ ኣብ ኲናት ትግራይ ኣብ ልዕሊ ሰላማውያንን ዘይዕጡቓትን ሰባትን ማእለያ ዘይብሎም ኮነ ኢልካ ዝተፈጸሙ መጠነ ሰፋሕቲ ሰብኣዊ ገበናት፣ ከምኡ እውን ንሓረስታይ ምህርቱ ብምቅጻል፣ ንተራ ህዝቢ ኣብ ከተማ ዝቕመጥ ከኣ ገንዘቡ ካብ ባንኪ ከየንቀሳቕስ ብምዕጻው፣ ናይ ረድኤት ትካላት ብምኽልካል፣ ህዝቢ ኮነ ኢልካ ከም ዝጠሚን ካልእን ብምግባር ዝተመዝገቡ ገበናት ከም ዝተረኽቡን፣ እዚ ጉዳይ ንምጽራይ ዕድል ክኽፈት፣ ንህዝቢ ትግራይ ከኣ ምስክርነቱ ናይቲ ዝረኣዮን ዝወረዶን ንነጻ ኣካላት ብነጻ ክዛረብ ዕድል ክረክብ ንመንግስቲ ኣሜሪካ ተኸቲሉ ዝወጸ መግለጺ ንመንግስቲ ኢትዮጵያ ጻውዒት ቀሪቡ ከም ዘሎ ሕብረት ኤውሮጳ ኣተሓሳሲቡ። ነቲ ጭብጥታት ተረኺቡ ዝበላ ኣሜሪካን ኤውሮጳን መልሲ ዝሃቡ መንግስታት ኤርትራን ኢትዮጵያን ነቲ ዝቐረበሎም ክሲ ብቁጥዐ ከም ዝነጸግዎ ዝእምን ጭብጢ ግን ከቕርቡ ከም ዘይከኣሉ ክፍለጥ ተኻኢሉ ኣሎ። እዚ ከምዚ ኢሉ እንከሎ፣ ኣብ ዝተፈላለየ ከባብታት ትግራይ ህዝቢ ካብ ኢትዮጵያ ንዝመጹ መራሕትን ሃይማኖትን ሰበ ስልጣናት መንግስቲ ፈደራልን ብመሪር ተቓውሞ ይነጽጎም ከም ዘሎ ሎሚ ንግሆ ማዕከናት ዜና ኢትዮጵያ ብሰፊሕ ሓቢረን ኣለዋ። መንግስቲ ሽወደን ነቶም ብወለንትኦም ናብ ማእከላይ ምብራቕ ብምጋሽ ምስ ጉጅለ ግብረ ሽበራ ዳዕሽ ብምስላፍ ከቢድ ሰብኣዊ ገበናት ኣብ ምፍጻምን ምትሕብባርን ዝጸንሑ ናይ ሽወደን ዜግነት ወይ ከኣ መንበሪ ፍቓድ ዘለዎም ደቂ ኣንስትዮን ደቂ ተባዕትዮን ካብ ተታሒዞምሉ ዘለዉ መዓስከራት ሶርያን ዒራቕን ናብ ሽወደን ከምጽእዎም ዝኾነ ረብሓ ይኹን ድሌት ከም ዘይብሉ፣ ብኡ መጠን ከኣ ነቶም ዓቕሚ ኣዳም ዝበጽሑ ሰባት ናብ ሽወደን ንምምጻእ ዝግበረሎም ዝኾነ ቆንስላዊ ሓገዛት ከም ዘየለ ብሚኒስትሪ ወጻኢ ጉዳያት ሽወደን ሎሚ ዝተዘርግሐ ሓበሬታ ኣረዲኡ። ይኹን እምበር፣ እቶም ካብዞም ሰባት ዝተወልዱ ምስ ሽወደናዊ መንነት ምትእስሳር ኣለዎም ዝበሃሉ ቆልዑን ሕጻናትን ግን ናብ ሽወደን ብምምጻእ ብሰላም ዝዓብይሉ ኩነታት ምፍጣርን ንምሕጋዞም ቀንዲ ኣተኩሮን ዛዕባን መንግስቲ ሽወደን ከም ዝኾነ እቲ መግለጺ ኣመልኪቱ። ሽወደን ነቶም ሕጻናት ቆልዑን ኣብ መዓስከራት ዘለዉ ተቐቢላ ከተምጽኦም እኳ ድልውነት እንተርኣየት፣ ሰበ ስልጣን እቲ ዞባ ዝኾኑ ኩርዳውያን ብዘይ ስድርኦም ቆልዑ ንበይኖም ክሰዱ ስለ ዘይፈቐዱ፣ እቲ ጻዕሪ ተዓናቒፉ ከም ዘሎ እውን እቲ ዝወጸ ናይ ሚኒስትሪ ጉዳያት ወጻኢ መግለጺ ኣፍሊጡ ኣሎ። ኣብ ሃገረ ቻይና ኣውራጃ ዊሃን ከም ዝተበገሰ ዝንገረሉ ልዕሊ 20 ሚልዮን ሰባት ኣብ ዓለም ቀዚፉ ዝበዝሕ ቁጠባ ዓለምን ማሕበራዊ ቅልውላውን ፈጢሩ ዘሎ ቫይረስ ኮሮናን መበገሲኡን ኣመዓባብልኡን ንምፍላጥ ብዓለማዊ ውድብ ጥዕና ዝተላእኩ ክኢላታት መጽናዕቲ እቲ ቫይረስ ካብ ላቦራቶሪ ዝበቖለ ከም ዘይኮነ ከም ዘረጋገጹ ጸብጻባት ሓቢሮም። እቶም ክኢላታት ብስምምዕ እቲ ውድብን መንግስቲ ቻይናን ኣብታ ሃገር ምብጻሕ ብምፍጻም ንኹሉ እንተታት ብዛዕባ ኣበቋቑላ እቲ ቫይረስ ብዝምልከት ሰፊሕ መጽናዕቲ ብምክያድ ቀዳማይ ዙርያ ስራሓውቶም ወዲኦም ከም ዘለዉ ካብ ጀኔቭ ዝተረኽበ ሓበሬታ ኣመልኪቱ ኣሎ። ከም ዝፍለጥ ለበዳ ቫይረስ ኮሮና ኣብ ኣውራጃ ዊሃን ኣብ ሓደ ናይ ስጋ መሸጣ ዕዳጋ ከም ዝተለኽፉ ብዝፍለጡ ናይ መጀመርያ ሰባት ክስተት ንዓለም ከም ዝተኣወጀን ኣብቲ ዝተሓከምዎ ሆስፒታል ከኣ ምርመራ ከም ዝተኻየደን ክፍለጥ ተኻኢሉ ኣሎ። ኣብ ኣህጉር ኤውሮጳ ብዕድመ ዝዓበያ ሰበይቲ ብሕማም ኮሮና ሓሚመን ድሕሪ ዘሕለፍኦ ናይ ክልተ ቅነ ሕማም ንሞት ብስክላ ብምሕላፍ ከም ዝደሓና ካብ ሃገር ፈረንሳ ዝተፈነወ ዜና ኣረዲኡ። እተን ሙሉእ ዕድሚአን ከም ድንግል ካቶሊካዊት ቤተ ክርስቲያን ኮይነን ኣብዚ እዋን እዚ 117 ዓመት ዝዕድሚአን ናይ ዕድመ በዓል ጸጋ ኣብ ሓደ ቤተ ክንክን ኣረጋውያን ዝነብራ ከም ዝኾናን ዝሓለፈ ክልተ ሳምንታት ብኮሮና ተታሒዘን ዘሸግር ግዜ ብምሕላፍ ብህይወት ከም ዝወጻ ክፍለጥ ተኻኢሉ ኣሎ። ዝኸበርኩም ተኸታተልቲ መደብና፣ ዜናና ብምቕጻል ብሓጺር መልክዕ ዝተዳለዉ ናይ ዝተፈላለዩ ኩርናዓት ዓለም ዝረኸብናዮም ሓበሬታታት ናባኹም ከብሎ እየ። ሃገረ ቬኔዙዌላ ነቲ ብሩስያ ዝተሰርሐ ክታበት ጸረ ቫይረስ ኮሮና ንምውሳድ ከም ዝተዳለወት መንግስቲ እታ ሃገር ካብ ካራካስ ኣዊጁ ኣሎ። እዚ ኣብ ስፑትኒክ ዝተባህለ ክታበት ድሮ ኣብ ሃገረ ሩስያ ኣብ ኣገልግሎት ከም ዝወዓለን ኣብ ሃገራት ኤውሮጳ ከኣ ከም ሓደ ኣማራጺ ተቐባልነት ክወሃቦ ሓቲቱ ከም ዘሎ ይፍለጥ። ሃገረ እስራኤል ኣብ ዓለም ካብ ቁጽሪ ህዝባ ዝበዝሐ ክታበት ብምሃብ ቀዳመይቲ ሃገር ከም ዝኾነት ሄልዝ ጆርናል ዝተባህለ ማዕከን ዜና ጥዕና ሓቢሩ። እታ ሃገር ብዘውጽኣቶ ሃገራዊ መደብ ክታበት ካብ 9 ሚልዮን ጠቕላላ ዝበዝሑ ህዝባ ልዕሊ 4 ሚልዮን ክታበት ከም ዝወስድ ምግባራ ኣብ ዓለም ኣድናቖት ረኺባ ኣላ። እቲ ብዓለማዊ ውድብ ጥዕና እንዳተኣለየ ብቁጠባን ድኽነትን ዝተሃሰያ ሃገራት ክታበት ንምግዛእ ገንዘብ ዝእክብ ዘሎ ኣብ ትሕቲ ውድብ ዓለም ጥዕና ዝመሓደር ኮቫክስ ዝተባህለ ማዕከን ገንዘብ ብምእካብ ክታበት ዝዕድል ኮቫክስ ኣየኖት ሃገራት ስጋብ ዝመጽእ ዘሎ ወርሒ ክታበት ክበጽሐን ምዃኑ ዘውጽኦ ዝርዝር ንኤርትራ ሓዊስካ ክልተ ሃገራት ኣፍሪቃ ኣብቲ ዝርዝር ከም ዘየለዋ ተፈሊጡ። ነዚ ብዝምልከት ስለምንታይ ኤርትራ ኣብቲ ዝርዝር ከም ዘይኣተወት ካብ ኣስመራ መንግስቲ ኤርትራ ዝሃቦ ሓበሬታ ዛጊት የሎን። መንግስቲ ግብጺ ንዓመታት ዓጽይዎ ዝጸንሐ ምስ ፍልስጤማውያን ዘራኽቦ ዶብ ከም ዝኸፈተ ሓቢሩ ኣሎ። ምኽንያት ክልቲኦም ፍልስጤማውያን ውድባት ማለት ሓማስን PLOን ብሓባር ሃገራዊ ምርጫ ኣብ ምድሪ ፍልስጤም ከካይዱ ብምስምምዖም ከም ዝኾነ ተፈሊጡ ኣሎ። እዚ ሕጂ ተኸፊቱ ዘሎ ዶብ ንብዙሕ ዓመታት ብእስራኤልን ግብጽን ስምምዕ ተዓጽዩ ከም ዝጸንሐ ካብቲ ቦታ ዝተረኽበ ሓበሬታ ኣመልኪቱ። ኣብ መወዳእታ፣ ሃገር እንግሊዝ ካብ ልዕሊ 30 ሃገራት ኣፍሪቃን ካልኦት ሃገራትን ገይሾም ናብ ሃገራ ዝመጹ ገያሾ ዘንበረቶ ናይ ለበዳ መምርሕታት ተዘየኽቢሮም ናይ ማእሰርትን ገንዘባዊ መቕጻዕትን ከም ዝጽበዮም ኣዊጃ ኣላ። እታ ሃገር ካብተን ዝዘርዘረተን ልዕሊ 30 ዝኾና ሃገራት ሽወደን ከም ዘየላ ዝፍለጥ ኮይኑ፣ ቅድሚ ናብ ሃገር እንግሊዝ መገሻ ምግባር እዚ ሓበሬታ ምፍላጥ ኣገዳሲ ምዃኑ ንዓለም ምኽሪ ቀሪቡ ኣሎ። ኣብ መወዳእታ መተሓሳሰቢ፣ እዚ መተሓሳሰቢ እዚ ንመወዳእታ ግዜ ሎማዓንቲ ዝፍኖ ዘሎ መተሓሳሰቢ እዩ። ትካል ሃርሞኒ ሜድያ ብሞያ ጋዜጠኝነት፣ ካሜራ፣ ምድላው መደባትን ምቅንባር ደረቕን ተንቀሳቓስን ፊልምታትን ሞያ ዘለዎም ሰባት ይደሊ ስለ ዘሎ፣ ኩልኹም ኣብዞም ዝተጠቕሱ ሞያ ትምህርቲ ወይ እውን ተመክሮ ዘለኩም ሰባት፣ ኩሉ ናይ ትምህርትን ተመክሮ ሰነዳትኩም ምስ መሰነይታ ደብዳቤ ናብ info@harmonymedia.sa ክትልእኩልና ብኣኽብሮት ንዕድም። ትካል ሃርሞኒ ሜድያ። ዝኸበርኩም ተኸታተልቲ ሃርሞኒ ሜድያ፣ ንሎሚ ዝበልናዮም መሰናድኦ ዜና መላእ ኤውሮጳ እዞም ስጋብ ሕጂ ክትከታተልዎም ዝጸናሕኩም እዮም። ንምክትታልኩም እንዳመስገንኩ፣ ሓደ ካብቲ ንምስሳን ማዕከንኩም ዝኾነ ሃርሞኒ ሜድያ ርእይቶኹምን ተሳታፍነትኩምን ብምዃኑ፣ ኣብ ዩቲዩብ ንዘሎ ቻነልና ሃርሞኒ ሜድያ ሳብስክራይብ ብምግባር ቤተሰብ ክትኮኑ ንምሕጸን። ብዘይካዚ ኣብ ፌስቡክ፣ ብዓቢኡ ከኣ ኣብ ድሕረ ገጽና መዓልታዊ ዝዝርጋሕ ሓደሽቲ ዜናን ሓበሬታን ዝተፈላለዩ ጽሑፋትን ክትረኽቡ ኢኹም። ተሳተፉ፣ ሕተቱ፣ ርኸቡናን ጸሓፉልናን እንዳበልና ኣብ info@harmony.sa ክትሰዱልና ንምሕጸን። ንሎም ረቡዕ 10 የካቲት ዝተዳለወ ሓፈሻዊ ናይ ዜና መሰናድኦ በዚ ወዲአ ኣለኹ። ኣብ ዝመጽእ ዘሎ ዓርቢ ዜና ስፖርትን ጠቕላላ ዜና ኤውሮጳን ስጋብ እንራኸብ ሰላም፣ ደሓን ቀንዩ።